ክንደየናይ ብድሕሪ ኣዲኣ ከምዚ ኢላታ ኣዲኣስ ልማይ ድያ ኸይዳ፣ ልዕንጨይቲ ድያ ኸይዳ፣ ልበረኻ ድያ፣ ልዕዳጋ ድያ ኸይዳ? ትቕበለኒ ዶ ምስ ኩሉ ሓጢኣተይ? ውዕለትካ ዘኪረ ከመስግን ካብ ልበይ። ትቕበለኒ ዶ ምስ ኩሉ ሓጢኣተይ? ሰላም ሰላም ክቡራት ተኸታተልቲ ሃይማኖት ዩቲዩብ ቻነል፣ ከመይ እኒኤኹም? ሰላም ዲኹም? ኣነ ሰላም እየ፣ እግዚኣብሔር ኣምላኽ ይመስገን። በብዘለኹምዎ ሰላም ክትኮኑ በዓልቲ ምልእቲ ተስፋ እየ። ክቡራት ተኸታተልተይ ከመይ እኒኤኹምለይ? ስራሕ ረመዳን ከመይ ኣሎ? ጾም ጾምና ጾም 40 ኸ ከመይ ኣሎ? ጽቡቅ ክትኮኑ በዓልቲ ምልእቲ ተስፋ እየ። ክቡራት ተኸታተልተይ ለማዓንቲ ድማ ንሓንቲ ሓፍተይ ብመሰንጀር ለለኣኸትለይ ብጣዕሚ ለሕዘነኒ ሕቶ እኒኦ። ያው ላባኻትም ከብላ እየ ትሓቶ ሕፅር ኢላ ግን ከዓ ዓብዪ መልእኽቲ ለላታ እያ እሞ ላባኻትም ከብላ እየ። ብዝተኻእለኒ መጠን እውን ሓሳብ ንኣኣ ንእሽተይ ተስፋ ክኾና እዩ ልብል ሓሳብ እውን ክበላ እየ። ንስኻትም ድማ ከምቲ ኩሉ ግዜ ትገብርዎ ሃናፂ ዝኾነ ርእይቶኹምን ምትብባዕኹምን ኣይፈለየና ይብል። ብምቕፃል ንሓፍትና ሕቶ። ሃይሚየ ሰላም ድዩ? ኣነ ሰላም እየ ዝሓፍተይ። ሓደ ነገር እባ ክሓተኪ። ኣነ ስደት እየ ድኒሀኹ። ሽመይ እኳ ይተዓቀበለይ። 10 ዓመተይ ስደት ጸሊኦዮ። ዓደይ ምኻድ ለ ጸሊኦዮ። ግዜ ብዘይ ምንም ጥቕሚ ኣባኺነዮ። ጭንቀት ኩሞት ኢለ ጓል 34 እየ። ኣይተመርዕኹን ከማርጽ ግዜ ኣባኺነዮ። መሓዙተይ ወሊደን ተመርዒወን ተስፋ ቆሪጸ ሕማቕ እየ ድሓስብ። እስኪ ምኽሪ ክለግስለይ ዋላ ሸር በልለይ እሞ ኮሜንት ከንብብ ክጽናዕናዕ እየ ኢላትኒ ሓፍተይ። ብመጀመርያ፣ እንታይ እሞ እየ ክብል ወገናተይ፣ ደቂ ኣንስትዮ መብዛሕትና ኣብ ስደት ልዕሊ 9 10 ዓመት ዝገበርና ብዙሓት ኣለና ኢና። ግን ኣነ ክብለል ዘለኹ ተደኣ ሃልዩ 10 ዓመት ንግበር፣ 20 ዓመት ንግበር ይርደአኒ እዩ። ለየፍሮናዮ እውን ንህሊ ንኽእል። ብኡ መጠን እውን ዋላ እኳ ኣይነፍሪ፣ ዋላ እኳ ኣይንኽሰብ፣ 10 ዓመት ሙሉእ ብጥዕና እግዚኣብሔር ዓድማትና ከፍ ኣቢልና ምህላይ ግን ካብ ዝለዓቢ ጸጋ ኣሎ እዩ ኢለ ኣይሓስብ እዩ። ብመጀመርያ ነገር ቅድሚ ላፍቲ ኣጆኽና፣ ቅድሚ ላፍቲ መጽናዕንዒ ልኾን ቃላት ኣነ 10 ዓመት ብህይወት ዓድማተይ ብእምነት፣ ብሃይማኖት፣ ብምስሊ፣ ብቋንቋ ለኣየ ለይመስሉ ኣህዛብ 10 ዓመት ጠጠው ከብለኒ ዝኸኣለ እግዚኣብሔር ይመስገን ኢልኪ ክትሓስቢ ይግባእ። ብመጀመርያ ኩሉ ግዜ ክነመስግኖ ዝግብአና ገዛ ስለ ዝሰራሕና፣ ቅርሺ ስለ ዘቐመጥና፣ ተፈተውቲ ስለ ዝኾንና፣ ወይም ደሞ ብዙሕ ሰብና ብዙሕ ፈታዊ ስለለለና ለይኮና ለእግዚኣብሔር ክነመስግን ንግባእ። ክነመስግኖ ዝግብአና ጥራሕ እግዚኣብሔር ኣብዛ ዓለም እዚኣ ብዕድመና ብጥዕና ሕማቕ ይኹን ጽቡቕ ይኹን ሓሊፍና ልኽንከድ ዕድመን ጥዕናን ለሃበና ለእግዚኣብሔር መጀመርያ ነገር እዙይ ዓብዪ ጸጋ ከም ለለና ክነመስግን ይግባእ። ኣይንፈልጦን እምበር ወገናተይ፣ የንዶ 10 ዓመት ብዕድመ ምቕማጥ ማለት 10 መዓልቲ ዝሓሰብዎ ከይፈጸምዎ ኣብ 10 መዓልቲ ዝተኸለፉ እውን ወገናትና ብዙሓት ከም ዘለዉ ክንርዳእ ይግባእ። ብመጀመርያ ነገር። ካልኣይ ነገር ኣነ 10 ዓመት ኣብ ስደት ወፅየ ምንም ለፍረኽዎ ነገር የለይ። ኣይወለድኩይ፣ ኣይተመርዕኹይ፣ ተስፋ ቆሪፀ ኣብ ህይወተይ ብጣዕሚ ሕማቕ ነገር እየ ዝሓስብ። ካብኡ ደሞ ጓል 34 ዓመት በፂሐ እየ ምባል እዙይ ናብ ከንቱነት ኣተሓሳስባ። ሓደ ሰብ ኣሪጉ ዝበሃል ተስፋ ምስ ቆረፀ ጥራሕ እዩ። ሓደ ሰብ ኣሪጉ ክበሃል ከሎ ተስፋ ምስ ቆረፀ ጥራሕ እዩ። ተስፋ ክትቆርፅ ከለኻ ኢኻ ኣሪግካ ክትበሃል ዘለካ እምበር እየን ደቂ 34፣ ኣብ 30 ዕድመ ማለት ኣይኮነን፣ 50 ጌርካ እግዚኣብሔር ክበካ ተይሉ ዋላ እውን ወዲ 60 70 ኮይንካ እውን ውላድ ክበካ ይኽእል። እግዚኣብሔር ሲ ልኡል ዝሰኣነ ነገር ዋላ ሓንቲ ከም ዘየሎ እየ ዝኣምን ኣነ በፍጹም ተኣምር። ኣነ ሕና እኳ ደቂ ሰባት ንበሃል ተጣቢብና፣ ፈሊጥና ኢልና ብዙሕ ነገር ክነምጽእ ዝኸኣልና ደቂ ሰባት እግዚኣብሔር ኣምላኽ ሲ የንዶ 30 ዕድመ 40 ዕድመ ኣይኮነን፣ ኣብ 90 ዕድመ እውን ለለደና ቅድስቲ ሳራ ህፃውንቲ ወሊደን እየን። ብመጽሓፍ ቅዱስና መሰረት ኩላትና ኣይነተግብሮ ደኣ እምበር፣ ኣየተግብሮ፣ ኣይፍለጦ፣ ኣይሓዙ ደኣ እምበር፣ ክንደይ እተን ቅዱሳን ኣደታትና ልበሃላ ኣብ ውሽጢ መጽሓፍ ቅዱስ ለለዋ 36 ቅዱሳን ኣንስቲ ኣብ ክንደይ ዕድሚአን ወሊደን? ልዕሊ 90 80 እየን ወሊደን። ህፃውንትና ልተባረኹ ልተቐደሱ ቆልዑ ልተውሃቡ ኣደታትና ንሳተን እየን። እከለ ኣደና፣ እከለ ሓፍትንና፣ እከለ ሓፍትና፣ እከለ ጓል ዓድና ለይኮነት፣ እተን ብናይ እግዚኣብሔር ትእዛዝ ተመላሊሰን ኣብ መጽሓፍ ቅዱስ ልሰፈራ ቅዱሳን ኣንስቲ ልዕሊ 90 80 እየን፣ ውላድ ተዋሂበን ማለት እዩ። ስለዚ እግዚኣብሔር እሳተን እኳሲ እንዶ ንሕና፣ የንዶ ስኺ ጓል 30 ዓመት ኮንኪ። እተን ኣዴታትና እኳሲ ገና እስኽስ ክንዲ ፍርቀን ዘይኮነስ ክንዲ ርብዐን ኢኺ ለለኺ ማለት እዩ። ክንዲ ርብዐን ማለት እዩ። ንምንታይ ደቂ 50 ለይንበፅሕ? ስጀመር ኣንሕና ደቂ ሰባት ክንጭነቐሉ ዝግበአና ነገር፣ ብመጀመርያ ነገር ኣነ ክጭነቐላ ዝግበአኒ ንነብሰይ እየ። መጀመርያ ነገር ኣነ ክነብር ኣለኒ ሓቀይ። ካብኡ እቲ ሃፍቲ ድሒሩ ክመፅእ እዩ። እቲ ውላድ ድሒሩ ክመፅእ እዩ። መጀመርያ ነገር ለይወለድኩ ኢለ ለይኮንኩ ልጭነቕ፣ ለይተመርዐኹ፣ ሓዳር ለይሓዝኩ ኢለ ለይኮንኩ ክጭነቕ ዝግበአና። ኣነ እንታይ ከጨንቐኒ ዝግባእ? ድሙ ይርብሸኒ ኣለዋ ኢሉ ኢለ ለይኮንኩ ክጭነቕ ለለኒ። ኣነ መጀመርያ ነብሰይ ብኸመይ ከንብራ? ኩሉ ግዜ ድየ ነብሰይ ልመስል? ኩሉ ግዜ ድየ ነብሰይ ለኽብር? ኩሉ ግዜ ድየ ብነብሰይ ልጓዓዝ? ኩሉ ግዜ ድየ ነብሰይ ሕጉስቲ ልገብራ? በለለኒ ብለለኒ የመስግን ድየ? ካብኡ ኩሉ ነገር ምስ ሓዝኩ፣ ንነብሰይ እኽልቲ ሰብ ምስ ኮንኩላ፣ ካብ ጭንቀት ወፅየ፣ ካብ ሓሳብ ወፅየ። ካብ ሓሳብ ጭንቀት ክትወፅእ ከለኻ ሰብ ኮይኑ ለይሓስብ ማለት ኣይኮነ፣ ሰብ ኮይኑ ለይፍተን ማለት ኣይኮነ። ግን ብመጀመርያ ነገር ኑቲ ልመፅእ ውላድ ለይኮንኩ ክጭነቐሉ፣ ውላድ ለይብለይ ኢለ ኣነ ንነብሰይ ተሃልየ ጥራሕ እየ እቲ ውላድ ክመፅእ ልኽእል። ኣነ ጠጠው ተይለ እየ እቲ ውላድ ክመፅእ ልኽእል ሓቂ። ስለዚ ጓል 34 ዓመት ኩኒ፣ ጓል 60 ኩኒ፣ ጓል ገለ ኩኒ፣ ንስኺ ጥራሕ ክትነብርዮ ዝግበአኪ ነገር ልህይወትኪ ንበሪ። ልህይወትኪ። እዛ ዓለም እዚኣ ምንባራ እንታይ እያ? ተስፋ፣ ምንባራ ጥንካሬ፣ ምንባራ ከዓ ንነብስኻ ምዃን። እግዚኣብሄር ኣምላክ ክፈጥረካ ከሎ መቸም ንሱ ይኮነ ለማላኽዕ ልሕድረካ። ታማ ንስኻ ኣብ ትሕቲ እግዚኣብሄር ኮንካ ንነብስኻ ክትኮን ትኽእል ሰብ ንስኻ ኢኻ ሓቂ። ስለዚ እቲ እግዚኣብሄር ዝሃበካ ውህብቶ፣ እቲ እግዚኣብሄር ዝሃበካ ዕድመ፣ እቲ እግዚኣብሄር ዝሃበካ ጸጋ፣ እቲ እግዚኣብሄር ዝሃበካ ምንባር ኣነ ከስተማቕሮ እዩ ዝግበአኒ። ንነብሰይ ምስ ተስተማቐርኩ እየ ስለ ውላድና፣ ስለ ነብራ፣ ስለ ሓዳር ክሓስብ ለለኒ። ተደኣለ ላተጨነቕኩ፣ ለይሕሰብ ለሓሰብኩ፣ ላበኸኹ፣ ለይሰይ መሲለ፣ ውላድ ለየለ ክብል ከለኹ፣ እቲ ውላድ ናይ እግዚኣብሄር እዩ፣ እቲ መርዓ ናይ እግዚኣብሄር እዩ፣ እቲ ሓዳር ናይ እግዚኣብሄር እዩ፣ ኩሉ ናይ እግዚኣብሄር እዩ። ናይ እግዚኣብሄር ምዃን ልኣምን እንተኾይነ፣ ነታ እግዚኣብሄር ዝሃበኒ ህይወት ብጸጋ ልክነብር ሉ ጥራሕ እየ ከመስግን ዘለና ኣነ። እግዚኣብሄር ይመስገን። ውላድ ኣይሃሊ፣ ገንዘብ የለይ ኣይሃሊ፣ ቅርሺ የለይ ኣይሃሊ፣ ተሰዲተ ኣይሓለፈለይ ኣይሕለፈለይ። ኣነ ተሃልየ ግን ጽባሕ ንግሆ ክሊ ክመጽእ ምዃኑ ኢለ በዓልቲ ተስፋና በዓልቲ ጥንካሬ ሰብ ተኾይነ ግን ኩሉ ከም ዘምጽኦ ይኣምን እየ ኣነ። ኣብ ገንዘብ ኣይኣምን እየ፣ ኣብ ዝኾነ ነገር ኣይኣምን። ይኣምን እየ ክብል ከለኹ ገንዘብ ኣይፈቱ ማለት ኣይኮነ። ሃም ሃገረይ ይሰርሕ እየ፣ ልኡ ክብል እውን ተሰዲተ። እሱ ክህሊ ተኾይኑ ግን ኣነ መጀመርያ ክህሊ ኣለኒ። መጀመርያ ንነብሰይ ገይረ እየ ኣነ ማንም ሰብ ክገብር ልኽእል እምበይ፣ ንባዕለይ ምንም ለይብለይ ስለ ሰብ ክጭነቕ ኣይኽእል። ሓሶት እዩ፣ ሓሾት እዩ። ስለዚ ብፍላይ ደቂ ኣንስትዮ ኣሕዋተይ፣ ምዕባይና እውን ትህልያ ትኾና፣ ምዕባይና እውን ትህልያ ትኾና፣ ምንኣስና እውን ትህልያ ትኾና፣ ምንኣስና እውን ትህልያ ትኾና። ንኣብነት ከምዛ ክብርቲ ሓፍትና እዚኣ ማለት እዩ። ንምንታይ እንታይ የጨንቐኪ እስኺ? እግዚኣብሄር ኣምላኽሲ ልኣኽል ሓዘልክስ ልመን ኢልዎ መቸም። ነናይ ባዕልትና ጽሑፍ ተለና፣ ለኣና ልተጋገረት እንጀራ ማንም ሰብ መጺኡ ኣይቆርሳን። ለኣና ልተጸሓፈት ጽሕፍቶ ማንም መጺኡ ኣይድምስሳን። በቃ ብእግዚኣብሄር ልተገበረት 10 ዓመት ሙሉእ እውን ብጥዕና ክትነብሪ ልኸኣልኪ ኣብ ገዛ ስለ ልተዓጸኺ፣ ኣብ ሓንቲ ዓረብ ስለ ልሰራሕኺ፣ ስለ ልተሰደትኪ ለይኮንኪ፣ እግዚኣብሄር ክትነብሪ ኢኺ ኢሉ ዕድመ ስለ ልሃበኪ ጥራሕ እዩ። እቲ ውላድን መርዓን እቲ ፈጸግምን እቲ ምሕላፍ እቲ በረከት እቲ ቅርሺ እቲ ገንዘብ እቲ ሃፍቲ እውን እግዚኣብሄር ግበርዮ ኣብ ልበለኪ ሰዓትና ኣግንዮ ኣብ ልበለኪ ሰዓት ክተጥርዮ ከም ምዃንኪ ትኣምኒ ሰብ ተኾይንኪ ጥራሕ ኢኺ ብፍጹም ክትነብሪ ትኽእሊ እምበር ተጠራጣሪት፣ በቃ ከምዚ እዩ ተስፋ ቆራጺት፣ እዚ ለይብለይ፣ እዚ ለይብለይ፣ እዚ ለይብለይ፣ እዚ ለይብለይ ክትብል ትኾንካ ኣሎ ዝኾነ ነገር። እቲ ለለዎ ሲ ሄልፕ ዝኾነ ነገር ኣሎ ምስላና፣ በቃ ብለለካ ክተመስግን ከለኻ ኢኻ በቃ ዕግበት ትረክብ። ብለለካ ንነብስኻ ክትኮን ከለኻ ኢኻ ልውሰኸልካ እምበር እቲ ለለዎ ሲ፣ እቲ ለለዎ ይሕደጎ ድዩ ዝኾነ ነገር ኣሎ። እና ስለዚ ንስኻ በቃ ጥንካሬ ካብ ማንም ሰብ ኣይኮንካን ክትመሃር ለለካ። ኣነ ልዕሊ ማንም ጠንካራ እየ ይብል፣ ግን ጠንካራ እየ፣ ይጥንክር እየ ባዕለይ። ኣብ ሓዘን ግዜ ሰብ ከጽናንዐኒ ኣይደሊ፣ ንነብሰይ ባዕለይ ከጽናንዕ ኣይደሊ። ምኽንያቱ ሓዚነ ይኹን በኽየ ይኹን ተጨኒቐ ይኹን ልፈትሖ መፍትሒ እንድሕር ደኣ ለይብለይ ግዴታ ንነብሰይ ከባላሽያ የብለይ ልብል ሓሳብ ኣብዚኣ ተተስፊረያ ግዴታ ከተግብር ኣለኒ። እታ ልሓሰብክዋ እና እታ ልገበርክዋ በቃ ንኽገብራ ክጽዕር እየ። ተዘይገይረያ እውን እንድሕር ዘይተሳኺዓ እውን እግዚኣብሄር ዘይፈቐዳ ምዃኑ ጥራሕ ይኣምን እሞ ኣይጭነቕን። ስለዚ ብቐዳማይ ሲ ኣሕዋተይ ጽሕፍቲ ሓንቲ መዓልቲ ከምጸልኩም እየ። ኣብ ቲክቶክ ትዝክሩ ትኾንኩም ብቐዳማይ ቅድሚ መኣዝ እዩ ነበረ፣ ቅድሚ ወርሒ ጸጉረይ ተሰሪሐ ገለ ተቖኒነ ዘና ኢለ ነይረ። ሓደ ሓደ ግዜ ንነብስኻ ምዃን ጽቡቕ እዩ ተቖኒነ ነይረ እና ካብኡ ኣብ ቲክቶክ ዝኾነት ቪድዮ ሸር ኢለ ሽፎን ተኸዲነ። እንታይ ኢለን ኣሕዋተይ መሲልኩም ወገናተይ፣ ኣብ ቲክቶክ ታዴኽሲ ማይ ድያ ወሪዳ? ሞይታ ኣይኮነትን ድያ? ላብ ማይ ድያ ወሪዳ? ዓመታት ኣይገበረት ንስኺ ዘና ትብሊ ልሞተ ይግደዶ ኢለናኒ ማለት እዩ። ሓንቲ መዓልቲ እተን ፅሑፋት ኩለን ስክሪንሻት ገይረ ብዚኣ ከርእየኩም እየ። ክንደየናይ ሓበሻ፣ ክንደየናይ ክትወድቕ፣ ክትሓምም፣ ክትጠሚ፣ ክንደየናይ ክትሞት እኳሲ ልብህገካ ሰብ ምዃኑ። ኣነ ግን ሕማቕ ኣይመለስኩ። እወ ሓቅኺ፣ ኣብ ጸሎት ክንዘክራ ንወገናተይ ኢለ ኮሜንት መሊሰ፣ ኣብታ ቲክቶክ ናተይ ኣቲኹም ትርእይዋ ኢኹም ማለት እዩ። ሕማቕ ኣይመልሲ፣ ሕማቕ እውን ኣይዛረብን። እሳተን ስለ ልበላኒ ግን ወይ ክሓምቕ እየ፣ ወይ ምቑናን ክቋርጽ እየ፣ ወይ ነብሰይ ምክንኻን ክቋርጽ እየ፣ ወይ ክሓዝን እየ፣ ወይ ክበኪ እየ ኣይኮነን። ብውሽጠይ ወላ 10 ሓዘን ይሃልየኒ፣ 10 ናፍቕ ይሃልየኒ፣ ንብዓተይ ይኹን ሕማቕ ነገረይ ግን ንደቂ ሰባት ኣየርኢ በፍጹም ተኣምር። ስለ ሰብ ልበለኒ እውን ክሓምቕ እየ ማለት ኣይኮነን። ኣንሕና ግን ንነብስና ባዕልና ጠጠው ተዘይልናላ ደቂ ሰባት ተሓመቅካ ሕማቕ፣ ተጸረኻ እታ እያ እዚኣ ኣርኪባ ድያ ብድሕሪ ኣዲኣ ከምዚ ኢላ፣ እታ ኣዲኣ ስሊማይ ድያ ከይዳ፣ ልዕንጨይቲ ድያ ከይዳ፣ ኣዳ ልበረኻ ድያ ልዕዳጋ ድያ ከይዳ፣ ብስርኸ ትግደስ ዶ በዲኣ? ኣነ ስለ ልሓዘንኩ፣ ኣነ ስለ ልተጨማለቅኩ፣ ኣነ ስለ ልሓመቅኩ መቸም ወላዲተይ መሊሰያ ማለት ኣይኮነን። ሓቂ፣ ኣነስ እንዶ እቲ ናታ ጥንካሬና እቲ ናታ ድሕሮ ከጠናኽር እየ ክጽዕር ለለኒ ደኣ እምበር መቸም እወ ግዴታ ምስኣ ክኸድ የብለይ። ክሓምቕ እውን የብለይ። ኣይሓምቕ ኣነ። ልመን ክጥዕም ክሓምቕ? ስለ ዝሓመቕኩስ ወላዲተይ ክምልሳ እየ ማለት ድዩ? ኣይኮነን። እንደየናይ ናይ ሓበሻ ኣተሓሳስባ፣ ናይ ሓደ ሓደ ኣተሓሳስባ ክንደየናይ ድሑር ምዃኑ ግን ብጣዕሚ ልሓዘንኩሉና ብጣዕሚ ልገረመኒ ግዜ ነይሩ። ግን ምንም ኣይመሰለኒ። ኣይመሰለኒ። ልዕሊ 600ን ገለን ኮሜንት ኣብኡ ተሪኢኹም ማለት እዩ። ብታና ሓንቲ ቆልዓ ዝተመላለስዋ ጸርፍን ገለን እዩ ነይሩ። ሓደ መዓልቲ ከምጽኣ እየ። ግን ግርም ኢልኒ ንባዕለይ በቃ ግዴታ ኢኻ ሰብ ልኸይብለካስ ክትሓምቕ ለለካ፣ ሰብ ልኸይብለካስ ነብስኻ ክትድርቢ ለለካ። ብጣዕሚ እየ ተገሪመ። እና ናይ ሓበሻና ናይና ሰብ፣ ብጣዕሚ ከመይ ዓይነት፣ እቲ ሰብ ክወድቕ ሓደ ሰብ ልዕል ክብል ከሎ ክንደየናይ ትሕቲ መሬት ክቕበር ከም ዘለዎ ልደልየካ ከም ምዃኑ ብጣዕሚ እየ ተደኒቐ። ስለዚ ኣነ ልማንም ሰብ ሕማቕ ኣይምልስ፣ ሕማቕ ኣይፅሕፍ፣ ምስ ሕማቕ እውን ተፃሪፈም ኣይፈልጥ። ፀፍ ጭልጥ ለይኮነ ልማንም ሰብ ሓንቲ መዓልቲ ሕማቕ ተፃሪፈም ኣይፈልጥ፣ ክፃረፍም ኣይደሊ። እንታይ እሞ ክገብረለይ? መቸም እንታይ ክገብረልካ? እቲ ሕማቕ ልዛረበካ ፅቡቕ ኢኻ ክትምልሰሉ ዘለካ እምበር ሕማቕ ብሕማቕ ኣይኮንካን ክትፈድዮ ዘለካ ሓቂ። ስለዚ 10 ምስ ሓጢኣተይ ይሃሊ፣ ኣነ ግን እቲ ናይ ክርስትያን ተግባር ግን ክድብርዮ ከም ዘይብለ እየ ዝኣምን ንርእሰይ ማለት እዩ። እና ክብርቲ ሓፍተይ ኣጆኺ፣ በቃ ጥንካሬ ክህልወኪ ይግባእ። ንምንታይ ጓል 50 ጓል 60 ለይትኾኒ? እግዚኣብሔር ክበኪ ትኾይኒ ክበኪ እዩ እግዚኣብሔር። በቃ ናይ እግዚኣብሔር ፍቓድ ምዃኑ ክትኣምኒ ይግባእ። ኩሉ ግዜ ተስፋዊት ሰበይቲ፣ ተስፋዊት ሰብ፣ ተስፋዊት ሂዋን ክትኮን ዳ ይግባእ እምበይ ዝኾነ ይኹን ተስፋ ቆሪፅካ ንሃምዚያ፣ ንሃምዚያ፣ ንሃምዚያ ኢልካ ንነብስኻ ንድሕሪት ምምላስ ናብ ስንፍናና ናብ ሰነፋት ኮይኑ ስለ ዝስምዐኒ ኣጆኽን። ብፍላይ ጓል በቃ ከምዚ ክትሰንፍ ኣይደሊ። ንባዕለይ ብዙሕ መሻክል፣ ብዙሕ ፀገም ኣብ ውሽጠይ ይሃልየኒ። ኣብ ደገ ግን ለማንም ሰብ ስንፍና ከርኢ ኣይደሊ በቃ። ስለዚ ኣጆኽ ዛንቤተይ፣ እግዚኣብሔር ኣምላኽ ለኣኺ ልኾን ኣዳም፣ ለኣኺ ልኾን ህፃን፣ ለኣኺ ልኾን ዋ እግዚኣብሔር እውን እኮ ተዓቒርካ ተዓቒርካ ሰለስተ ኣርባዕተ ማንታ ማንታ ዱብ ዱብ ተበልካ ስታይ ደብል እዚ ናይ እግዚኣብሔር ውህብቶ እኮ እዩ። ስለዚ በቃ፣ እንታይ ይበሃል ኣሎ፣ ተዓቆረት መዓረይ፣ ተዓቆረት ጓለይሲ ትኾን ኣይትስእኒ ይበሃል ናይ ወለድና ምስል ኣሎ። ስለዚ ኣጆኺ እየ ክብለኪ ልደሊ እሞ ናይ ሎማዓንቲ ቪድዮና እዚኣ ትመስል። ብኻሊእ ቪድዮ እስካብ ንራኸብ ሰናይ ንዓኹም እናበልና ምትብባዕኩም ሃናፂ ዝኾነ ርእይቶኹም ኣይፈለየና። ይፈትወኩም እየ ክቡራት ተኸታተልተይ፣ ሰሰናይ ንዓኹም። ትቕበለኒ ዶ ምስ ኩሉ ሓጢኣተይ? ውዕለትካ ዘኪረ ከመስግን ካብ ልበይ። ትቕበለኒ ዶ ምስ ኩሉ ሓጢኣተይ?